ሰላም ክቡራት ተኸታተልቲ ኤሪ ፉትቦል ካፍ፣ ከመይ ትኾኑ? ናይ ሕጂ መደብና ድማ ቶተንሃምን ኒውካስልን ኣጀማምረን ከመይ ይመስል ትንተናዊ መደብ ሒዝናልኩም መጺና ኣለና። ሱረ፣ ከመይ ትኸውን? ሰላም እየ ሓዋዚኖ፣ ከመይ ትኸውን? እግዚኣብሔር ይመስገን ሰላም እዩ። ሓራይ ሱረ፣ ቶተንሃም ኣጀማምርኦም ከመይ እዩ ዝመስል ዘሎ? እዚ ናይ ፕሪምየር ሊግ ዓመሲ ናይ ብሓቂ እቲ ሞራሎም ወዲቑ ብቕዓቶም ጎዲሉ ምስ ናይ ቸልሲ ተመሳሳሊ ዓይነት ኣወዳድኣ እዮም ኣርእዮምና። ሎሚ ዓመት ግን ብሓድሽ ኣሰልጣኒ ፖስተንግሉ ዝተመሓየሸት ቶተንሃም ከምኡ እውን ዓበይቲ ጋንታታት ትደፍር ንማንቸስተር እውን ከተንበርክኻ ርኢናያ። እንታይ ዓይነት ለውጥታት እዩ ገይሩ ዘሎ እዚ ኣሰልጣኒ? ኣሰልጣኒ ፖስተንግሉ ዓቢ ስራሕ እዩ ሰሪሑ። ንምንታይ እንተኢልካኒ ካብ ዝወደቐት ጋንታ ናብ ሓንቲ መሳጢት ዝኾነት ቶተንሃም እዩ ቀይርዋ። ድሕር ርኢና ኮይና፣ ዋላ ማለት ብዙሕ ዓይነት ኣጻውታ ትሕዝ ገይርዋ። ፔድሮ ፖሮ ንማእኸል ኣትዩ ዝገብሮ ዘሎ ስራሓት ትርኢ ተለኻ። ኦዲጌ ዝበሃል እውን ተጻዋታይ። ኦዲጌ ንመሽሙ ቶተንሃም ዝምጥን ዓይነት ተጻዋታይ ኣይኮነን ተባሂሉ ነይሩ። ዓሚ ሳር ሕማም ርእሲ ቶተንሃም እዩ ነይሩ። ኣብ ዝኣተዎ ሳር ክኣቱ ከሎ ዓመት ትዝክር ተኾንካ ብጣዕሚ እዮም ቶተንሃም ናብ ውድቀት ዝኸዱ ነይሮም። እቲ ንፈልጦ ቢሱማ ከዓ መፂና ኣሎ ማለት እዩ። እቲ ዘይትንከፍ ዝነበረ ብክልተ ኣሰልጠንቲ ሆበርግ እውን ኣብ ወንበር ተቐየርቲ ክኾኑ ኢና ርኢና። ዋላ እውን ክሸየጥ ይበሃል ኣሎ ሕጂ። ሕጂ እዚ ዓይነት እቲ ናይቶም ተፃወትቲ ፖቴንሻል ርኢኻ ናብ ስራሕ ምውዓል ናይ ኣሰልጣኒ ስራሕ እዩ ብዙሕ ግዜ። ከመይ ጌርካ መዝሚዝካ መን ኣበይ ድብል ናይ ብሓቂ ፖስተንግሉ ዓቢ ስራሕ እዩ ሰሪሑ ማለት እዩ። ምፍራሙ እቶም ደፈርሞም ዋላ ሃሪ ኬን 1000 ግዜ ይስደዱ ደኣ እምበር ነቲ ቦታ ግን ብዘይ ጸገም ናይ ጎል ዋሕዲ ጸገም ከጓንፎም ኣይንርእን ኢና ዘለና። እዎ፣ ማዲሰን ናይ ብሓቂ ጽቡቕ ስራሕ እዩ ዘርእየና። ማዲሰን ከኣ በቃ ማዲሰን ድሕሪ ኤሪክሰን ዶ ክንገብራ? ተካኢ ብዙሕ ዓይነት ለውጥታት እዩ ገይሩ ኣብ ቶተንሃም። ኣብቲ ኦቨርፍሎው ዝኾና ኩዕሳሱ ተሪኢኻ ብዘይ ማዲሰን ትሓልፍ ኩዕሶ የላን። ኣብ ኩሉ ዓይነት ብዙሕ ለውጢ፣ ብዙሕ ዓይነት ኣማራጭ ዝሃበ ተጻዋታይ እዩ ንቶተንሃም ማዲሰን ማለት እዩ። ንእሽተይ ኣብ ምጥቃዕ ስጋ ሕጂ እታ ናይ ኬን ኣይተመለሰትን ደላ። ዓመት ሙሉእ ብሪቻርልሰን ክትከይድ ትኽእል ኣይመስለንን። ደፈርምዎ ፌርማታት ከም በዓል ቪካሪዮ ሓላው ልዳት ግን ኣዝዩ ጽቡቕ ምፍራም እዩ። ንምንታይ ተልካኒ ቪካሪዮ ኣነ ርእዮ ብዙሕ ኣይፈልጥን ሓቂ ዘረባ። ኣብዚ ዝገብሮ ዘሎ ምንቅስቃሳት ግን ናይ ብሓቂ እንታይ ዓይነት ተጻዋታይ ምዃኑ እዩ ደርእየካ። ምክልኻሎም፣ እዚ ሓድሽ ፈሪሙ ዘሎ እንተርኢናዮ ቫንዴቨን ማክ ይድበሃል። ብጣዕሚ ኣነ ቪዲች ኮይኑ እዩ ተሰሚዕኒ። ገይሮሞ ዘለዉ ጥምረት ብጣዕሚ እዩ ደስ ድብለካ ማለት እዩ። ቶተንሃምሲ በቃ ናብቲ ናይ ቀደም ቶተንሃም ተመሊሳ ክትብላ ትኽእል ኢኻ። ናይ ብሓቂ ጽቡቕ ጸወታ ምስ ጽቡቕ ውጽኢት እያ ተርእየና ዘላ። ኒውካስል ከ ነዚ ዓመት ውድድር ቀዳመይቲ ጸወታ ዋዕ ሎሚ ዓመት እውን ከይተገደሰት ቶፕ ፎር ትኣቱ እያ መሲላ ነይራ፣ ግን ኣብቲ ዝሰዓበ ክልተ ጸወታታት ኣንጻር ዓበይቲ ጋንታታት እያ ገጢማ፣ ግን ተዓብሊላ ነጥቢ ከተጥፍእ ኢና ርኢናያ። ኒውካስል ሕጂ እንታይ ዓይነት ኣጀማምራ ወይ እንታይ ዓይነት ብቕዓት ስለ ዘጉደለት እያ ከምዚ ዓይነት ውጽኢት ኣርእያትና? ናይ ኒውካስትል ብጣዕሚ ዝገርም እዩ። ንምንታይ እንተኢልካኒ፣ ማለት ብዙሕ ወሰኽ ተጻወትቲ ይብሎምን። ግን ዋላ እቶም ብዓሚ ዝነበሩ ብጣዕሚ ከበድቲ ጋንታ እዮም ነይሮም ኒውካስትል እንተሪእናዮ። እሞ ኸዓ ሕጂ ኣብቲ ማእኸል ሜዳ ንሎንግስታፍ ኣውፂኻ ቶናሊ ምስ ኣተወ ብዙሕ ዓይነት ለውጢ ክትርእየሉ ትኽእል ኢኻ። ግን እንታይ እዩ መሲልካ ኒውካስትል ፕሬስ ክግበሩ ከለዉ ኣብ ወጥሪ እዮም ዝኣትዉ። ኣብ ጭንቀት በቃ ኣነ ብዝሓለፈ ፀወታ ሊቨርፑል ፕሬስ ክገብሮም ከለዉ ሲ ተሪኢኻዮም ኮንካ ካብ ፀወታ እዮም ዝጠፍኡ። እዚ ዓይነት፣ ንኣብነት 1-0 ንቀይሕ ወጭዋ ዘሎ ጋንታ መሪሕካ ውዒልካ ክትሰዓር ከለኻ ዝመፀካ ሞራላዊ ሃስያ ቀሊል ኣይኮነን። ካብ ደገፍቲ፣ ካብ ስታፍ፣ ካብ ብኩሉ ነገር ማለት እዩ። ናይ ብቀዳማይ እንተሪእናዮ ሲ፣ በቃ ኣዝዮም ብዙሕ ዋላ ናይ ኣልሜሮን ዓንዲ ይምለሶም ደኣ እምበር ግን ረቢሖምሉ ክወፁ ዝግባእ ፀወታ እዩ። እንታይ ሓሙስ ዋላ ማዕረ ከብፅኦም ይኽኣሉ ነይሮም። ክስዕሩ ጥራሕ እዩ ነይርዎም። ኣማራፂ የለን። ንምንታይ ተልካኒ ብ10 እዮም ዘለዉ። ወይ ከዓ ከመይ ጌርካ ግን ኣብቲ ማእኸል ሜዳ ኣነ ሕጂ እታ ናይ ብቀዳማይ ቶናሊ ድወፃስ ጉማረስ ተዝወፅእ እብል ነይረ። እተን ጎላት ከይኣትዋ ከለዋ ማለት እዩ። ንምንታይ ጉማረስ እዩ ዝዘኸመ ድመስል ነይሩ። ቶናሊ በቲ ሒዞ ዝነበሩ ቦታ ተሪኢኸ ኣዝዩ ብሉፅ ምንቅስቃስ ይደረ ነይሩ። ገለገለ ጌጋታት ናይ ኣሰልጣኒ ኤዲ ሃውም ይረኣየካ እዩ። ግን ስቲል ዓሚ ኒውካስትል ከምዚ ሕጂ ዘለዎ ንእሽተይ ቅዝቅዝ ኢሎም ንእሽተይ ዝሕል ኢሉ እዮም ጀሚሮም። ኣብቲ ማእኸል እዮም ሓየሉ ኮይኖም፣ ግን ሕጂ ከዓ ምስቲ ዝደልይዎ ዘለዉ ምፍራም ተፃወቲ ተፈሪሞም ካብቲ ናይ ዓሚ ዝበለፀ ከሪና እዮም ዝብል ግምት ኣለና ኣነ። እወ፣ ናይ ብሓቂ። ኣብቲ ናይ ምክልኻል ብቕዓቶም እውን ቁሩብ ዝጎደሎ ኮይኑ ይስምዓኒ። ዓሚ እታ ካብተን ዝበዝሓ ክሊን ሺት ሒዘን ዝወደኣ ጋንታታት እያ ነይራ። ሎም ዓመት ግን ቁሩብ ብቐሊሉ ጎል ክኣትዎም ንርኢ ኣለና። ኣብዚ እውን ቁሩብ ምምሕያሻት ዘድልዮ ኮይኑ ይስምዓኒ። ካልእ ኣብቲ ዓሚ ኣብ ምውዳእ ዘፈረምዎ ናይ ኤቨርተን ተፃዋታይ ጎርደን። ጎርደን ከምኡ ድማ ባርነስ ካብ ሊስተር ዘምፅዎ ናይ ብሓቂ ውፅኢታውያን ተፃወትቲ እዮም ኣምፂኦም። ሓደ ተቐይሩ ኣትዩ፣ እቲ ሓደ ኣብ ውሽጢ ፀኒሑ ናይ ብሓቂ ፅቡቅ ምንቅስቃስ የርእዩና ኣለዉ በዚ ዊንግ። ዓሚ ብሳንት ማክሲማ ዋላ እኮ ፅቡቅ ምንቅስቃስ ተረእየ፣ ግን ውፅኢታዊ ተፃዋታይ ኣይኮነን። ጎል ወይ ኣሲስት ክገብረልካ ዝኽእል ተፃዋታይ ኣይኮነን። ድሕርቲ መጉዳእቱ ከዓ ድሕርቲ መስበርቲ ናብ ብቕዓቱ ክምለስ ኣይከኣለን ነይሩ። ኣሌክሳንደር ኢሳቅ እውን እታ ቦታ ቀዋሚት ሒዝዋ ጀሚሩ ኣሎ ሎም ዓመት። ዓሚ ተተቐይሩ እዩ ዝኣቱ ነይሩ። ሕጂ ግን ወላ ዊልሰን እውን ተቐይሩ ኣትዩ ጎል ከመዝግብ ኢና ንሪኦ ዘለና። እታ ሓንቲ ኣሰካፊት ቦታ ትብላ ናይ ኣልሜሮን ቦታ እያ። ኣልሜሮን ዓሚ ንሓፂር ግዜ ፅቡቅ ብቕዓት ኣርእዩና፣ ድሓር ግን ጠፊኡ ማለት እዩ። ብፍላይ ኣብቲ ካልኣይ እብረ ናይ ፕሪምየር ሊግ ዝነበረ ውድድር። እዚ ዓይነት ምምሕያሻት ኣተግቢሮም እውን ኒውካስትል ንቶፕ ፎር ዘይወዳደርሉ ምኽንያት የለን። ሓራይ እሞ ክቡራት ተኸታተልቲ ኤሪ ፉትቦል ካፌ፣ ናይ ሎም መዓልቲ መደብና ነዚ ይመስል ነይሩ። ኣብ ዝመጽእ ብኻልእ መደባት ሒዝናልኩም ክሳብ ንመጽእ ሰላም ቀንዩ።